سلام نعخم تخاتاتلتي نايز مدب كما يتخونوا كما ياللهم مساهم زلخو حاوهم قرية كم تلومت كل جزء أبنا يسرحت جزنا ويكا أب جزنا نتالوهم ويكا زدلينا نجارات زغر بولو channel مالتي بزي أقاتامي كلهم نزي ريهم ويكا أنا زريتهم اتهوني كل جزء بفيسبوك كونه بإنستغرام تيك توك بيوتيوب تكاتاتلو كيما سقومكم كحل فايدة لن حتى زمتت نيران سالم أنتايا قرية سلامنتاي وكل جزء هنتكلم كلنا سي كاب كشننا كاب نايسينك ماي نابديش وشرنا زميل استبل حتى متياتني كنت كم كلنا garbage disposal كلنا خيلي ويون اتي regular ناي سينك نتكملو ماينا كونكت مسكونه مستنا ديش وشر درينكا دوزه جزء أو حدا لاين يزكاته مالتي تي سينك ناتنا كما تخلو ات درينز ورناتو كاوخا تي متياخا نتا ناي ديش وشرنا مسا كونكت تخون مالتي مسو كونكت خون كل جزء كنريا خلنا ناي كشتنا يخون وي ناي بازروم سينك نتاعلو استراب ويكا بي تراب تواهيلو زوزوا ناي درين مسمرالو السو مالتها كنجل رزلنا يكمي ازي مالتي ازي زخونلو مخنيات دمانتايو كافتي مايك متصخلو كافت السينك متصخلو تطقمنا نوضو خلنا كل جزء نابيز مص تمايك كمزي مصمو تفلو ناتوخا كمز ريزلنا يقصل مالتي أب حاسبنا نود على الجزء دم أنت يخون اثنين مود داتا سترف ماي حيل سلزة يقولون أنت يجبر أبزي كوفي يقول مالتي أبزي كوفي قبل كل حاجة إزين عرفت الجزء خللو نحركينه إزين مود داتا بالسينك نازم نسمعك أبزي نايمة شرشة أبزي كوفي يقول مالتي أنت يخون مالتي زي هجي أب ناي تويلت كنت كم كلنا هنا ويكاب كال درين نايت جزانا كنت كم خلنا فلاش كنقبره خلنا تويلت كلمة ماي مخادو نايتي بريشر انت يالو نفاس هالو مالتي التنفاس كان تايز قبر قديمو نافت بوتا زرخوبة يوزمو بتخفت زرخوبة مسردك نلعلي ويكا بتمتنفس زرخوبة يملس مالتي سلازي دايو اتي ماي ابزين كوف سيبل ويكا نايموش الرشا ماي تطاينا نتقمولو ماي ابزي كوف يبل مالتي انتاي قبرلنا زي نتي بتاعتي ويكا باك ابزي قبر فلاش كنقبر كلنا زملس نفاس ويكا حمق شيطان ايتي درين متان ندقى خيم اللسنة إذا ما يبزو خوف زبل نخوم يتغمنا مالتي تحادة تغمنا ايتي كرب مخانن بار إذا تزعبيه إتي ما يبزو دلو نتي زملس جانا متان لوانا نخيم اللس أبزي ما يعقور مالتي ناي درين نايتي ديش وشر درينكا مسكلاويت على أبزيا تا مسكلاويت ناوا كونكت تخونمو وي garbage disposal ندهرالينها بتي garbage disposal جيرو ننابزي يحوس مالتي معز داوي تتنكي مايز متزلون دحرينا حجي اتي كنت كاملو خلنا نايتي سينكنا ماي اتي درين نايتي ديش واشركا بتحتي نايتي سينك مزدهلو بتحتي نايزي درين زي مزدهلو انتا يخون الله مالتي تماي كفسس كله ستريس لازم متزلو ناو يخيدالو مالتي عادخا سلو ناي درين باهرين دحرالو خوينو تناتنا درين كاسيلو زخيد نحرز فسس كوينو اتماي انتا يقبر ناب سلطة سلزلاجس نافتي ناي ديش وشرنا يلاجس على مالتي انتاي نحن قبر دلنا دا اندحر ازي اس تراب يلنا نتيز خيد جانا زكالا خلالنا اندحر كوينو اتناي دريننا نابزي كونكت زخون ناي ديش وشرنا دما ستريت اندحر متسيلو انتاي زقبر مبار تخيلو خمتسخولو زعاقس سلزي بولو اتماي كاب سينك زمتسه نافتي ديش وشرنا يملسمو افتي ديش وشر مسكوف مسبلخا ጫና ይፈጥር ማለት ነው እንታይና አንገብር ደለና ቱቦና ይዲሽ ወሸርና ነው ወይ ድሬን ዝገብር ማለት ነው ስለዚህ ብዝተኻለና መጠን እንታይ ክንገብራለና ኤስትራፕን መህዘሎ ክንከላለና እስኻ በኸመይና እንገብር እቲ ቱቦናትና ነው ወይ እንደህልናዮ ናፍቲ ክሽነና ሲንክ ዝመጽእ ሲሒብና እንደህልና ብዚ ከምዝሎ ኮኔክሽናቱ ስትሬት አለ ኮይኑ እንታይ ክንገብራለና እቲ ኤክስትራ ዘሎ ሲሒብና ከምዚ ክንፈጥረሉ ኣለና ከምዚ እንድሕር ፈጢርና ሕጂ እንታይ ዝኸውን ኤስ ንፈጥረሉ ስለ ዘለና እቲ ማይ እንድሕር ክምለስ ኮይኑ ኣብዛ ዓቕሉ ጠጠው ስለ ዝብል ሓደ ጨናይ ኣይምለስኒ ካልኣይ ከዓ
እቲ ማይ ከዓ ንታሕቲ ናብ ዲሽዋሸርና ክምለስ ኣይክእልኒ ማለት እዩ ስለዚ እታ ዘላትና ብቕልል ዝበለት መንገዲ ክንገብራ ንኽእል ነቲ ቱቦ ስሒብና ከምዚ ጌርና ከርቢ ጌርና እዚኣ ንሪኣ ዘለና ከምዚ ጌርና እንድሕር ናፍቲ ዝኾነ ስታፈ ወይ ከዓ ሓፂን ጌርና ከምዚ ጌርና እንድሕር ናፍቲ ሲንክና ኣሲርና እቲ ድሬን ናይ ዲሽዋሸር ብቕልል ዝበለ እንታይ ክፈጥር እዩ ማለት እዩ ከምዚ ንሪኦ ዘለና ኤስትራፕ ክፈጥር እዩ ብድሕሪኡ ጨና ኣይከደናኒ ናፍቲ ዲሽዋሸር ወይ እውን ጨና ጥራይ ዘይኮነ እቲ ባክኣፕ ዝገብር ዘሎ ማይ ከዓ ክምለሰና ኣይክእልኒ ማለት እዩ ሶ እቲ ሓደ ጠንቂ እሱ እዩ ማለት እዩ ዝኾነ ግዜ ከዓ ኤስትራፕ ወይ ከዓ ፒትራፕ ንጥቀም ከዓ እቲ ምክንያት እቲ ጨና ስእሊ ሸር ገይረልኩም ነይረ ስለምንታይ እዩ እቲ ኤስትራፕ ወይ ከዓ ፒትራፕ ንጥቀም ስትሬት ዘይኮን ናይ ድሬን ኢለ ፖስት ዝገበርኳ ስእሊ እምበር እቲ ምክንያት እንታይ እዩ ሓደ እቲ ዝመፅእ ሽታ መታን ናብ ገዛና ከይምለሰና ዝከላኸለልና መስርሕ እዩ ማለት እዩ እዚ እቲ ስትሬት ድሬን ናትና ካብ መሬት ክመፅእ ከሎ ክኸውን ከሎ ከምዚ ዓይነት ይብልህ ኮይኑ ከዓ ዛሬኦም ኣለኹም እዚ ዝኾነሉ ምክንያት ከዓ ካብ መንደቅ ክመፅእ ከሎ ማለት እዩ ብመንደቅ ክመፅእ ከሎ እንትሪኦ ዘለኹም ስእሊ እዚ ብመንደቅ ክመፅእ ከሎ እዚ ድማ ብመሬት ክመፅእ ከሎ ማለት እዩ ሶ ንምንታይ እዩ እሱ እዚ እቲ ናቱ ቅርፂ ማለት እዩ ከምዚ ይኮነና ከምዚ ጌርና ድማ እቲ ናትና ናይ ክሽነና ሲንክ ዘሎ ወይ ከዓ ካብ ጨና ክንከላኸለሉ ዝሕግዘና ነገር እንህላሉ እምበር እዚ እዩ ጨና ዝገብር ዲሽዋሸርና ስለምንታይ ጨና ይገብር እንድሕር ኢልና ድማ ቀዳመይቲ ቪድዮ ሰሪሐያ ነይረ ምናልባት ዘይረኣኹማ ሰባት እንድሕር ኣለኹም ተመሊስኩም ክትሪእዋ ትኽእሉ ኢኹም ከመይ ጌርና ከዓ ክነፅርዮ ንኽእል ፊልተር ኣለዎ እቲ ፊልተር ኣብቲ ማእከላይ ክፋል ናይቲ ዲሽዋሸር ዝርከብ ኣብ ዝተወሰነ ግዜ እንተዘያፅሪናዮ መንፊት ስለ ዘለዎ እቲ መንፊት እንታይ ዝገብር ነቲ ማይ ጥራይ ዘሕልፍ እቲ ረስሓት ዝመፀ ድማ ኣብቲ ደጋዊ ናይቲ መንፊት ይኸውን እሞ ምስ በዝሐ እቲ መንፊት ናቱ ደቂቕ ስለ ዝኾነ ይዕበስ ማለት እዩ ብድሕሪ እቲ ማይ ክኸይድ ዝግብኦ ኣይከይድኒ ኣብኡ ኮፍ ብል ማለት እዩ ብድሕሪኡ እቲ ማይና ኮፍ ብል እሞ ጨና ይገብር ማለት እዩ እንዳሓፀበት ከላ ሽታ ይገብረና እንታይ ክንገብር ኣለና ብዝተኻለ መጠን እቲ ንምገበሉ ወይ ከዓ ተመጊብና ዝወዳእናሉ ቢያቲ ክኸውን ይኽእል ድስቲ ክኸውን ይኽእል ዝኾነ ነገር ቅድም ብዝተኻለና መጠን ኣብ ሲንክ ጌርና እቲ ማይ ሪንስ ክንገብሮ ኣለና ስፕሬይ ጌርና ነቲ ላዕለዋይ ክፋል ምስ ሰደድናዮ ብድሕሪኡ ናብቲ ዲሽዋሸር እቲና ክትሓፅበልና ከላ ነቲ ዲሽዋሸር ነቃልለሉ ኣለና ካልኣይ ከዓ ዝተሰብረ ግላስ ክህሉ ይኽእል ናይ ቢኬሪ ናይ ዝኾነ ነገር እንድሕር ሃልዩ እሱ ከዓ ብንፁር ክሊር ክንገብሮ ወይ ከዓ ክነፅርዮ ከለና ዝተመርፀ ይኸውን ነቲ ጥዕና ናይቲ ዲሽዋሸርና ንነዊሕ ግዜ ከገልግለልና ይኽእል ማለት እዩ ኣብ ሜንተናንስ እንድሕር በፂሕና ሽዑ ኤክስትራ ዘይተደልየ ወፃኢ መጠን ንኸይነውፅእ ማለት እዩ ሶ እሱ ክንገብሮ ዝግባአና እንድሕር ሃልዩ እምበር እቲ ዲሽዋሸርና እንድሕር ዲሽዋሸር ብግቡእ ኣብ ዝተወሰነ ግዜ ኣፅሪናዮ እቲ ኣብኡ ኮፍ ዝብል ርስሓት ወይ ከዓ ኣብኡ ኮፍ ዝብል ነገር ሽታ ሞልድ ኣይፈጥረናን እቲ ንሓፅቦ ቢያቲ ድስቲ ቢኬሪ ድማ ብፅሩይ ተሓፂቡ ብፅሩይ ክንጥቀመሉ ንኽእል ኢና ማለት እዩ ሽታ ይገብር እዩ እዚ ሽታ ዝገብረሉ ምክንያት እምበር ካብቲ ኣብኡ ኮፍ ዝብል ንነዊሕ ግዜ ዝፀንሕ ዝፈጥሮ ነገር እዩ ማለት እዩ ብዝተኻለና እዚ ቤኪንግ ሶዳ ቬኒገር ጌርና እንድሕር ክስታይ ጌርናዮ እንድሕር ወልውልናዮ እንድሕር ሓፂብናዮ ነቲ ጨናን ነቲ ሽታን ከጥፋኣልና እዩ ማለት እዩ እዚአን ካልእ እውን እቲ ጋርቤጅ ዲስፖዛል መጥሓኒት እንድሕር ኣላትና ኮይና መጥሓኒት ማለት ኩሉ ትጥሕን ወይ ከዓ ኩሉ ትሕቀቕ ማለት ኣይኮነትን ዝኾነ ነገር ኣብኡ ክንጓሕፈሉ የብልናን ከም ዳካ ናይ ቡን መሳሊ ቡን ወዲእና እንድሕር ኣቢልና ናብኡ እንድሕር ደፊእናዮ እቲ ዝኸፍአ ስታክ ክኸውን ዝኽእል ዳካ እዩ ማለት እዩ ዳካ ኣይከይድኒ ኣይሓቀቕኒ ኣብቲ ቱቦ ኮፍ ምስ በለ ከዓ ነቲ ክስታይና ክዓፅበልና ስለ ዝኽእል ብዝተኻእለኩም መጠን ናይ ቡን ዳካ ኣብ ሲንክ ኣይትድፍእዎ ተተኻኢሉ ፀሚኩም እቲ ናቱ ዳካ ኣብ ናይ ትራሽ እንድሕር ጉሒፍናዮ ዝተመርፀ ይኸውን ኣብ ድሬን እንድሕር ኣትዩ ግን ስለ ዘይደክም ነቲ ድሬን ከዓ ፅቡቅ ጌር ስታክ ናይ ምግባር ባህሪ ስለ ዘለዎ ካብ ከምዚ ነወግድ ካልእ እቲ መስመር ናቱ ናብ ዲሽዋሸር ዘኽይድ ንእሽተይ ስለ ዝኾነ ዝኾነት ነገር እንድሕር ዓቢሳታ ነቲ ናይ ቱቦ ስለ ዝዓብሶ እቲ ድሬን ካብ ዲሽዋሸር ናብቲ ድሬን ማይ ረሳሕ ዝኸደሉ ንኽሕወስ እውን ኣሸጋሪ ይኸውን ማለት እዩ ስለዚ ብዝተኻእለኩም እቲ ገዘፍቲ ነገራት ክጥሕነ እንድያ ኢልና ናብቲ ማሽን ወይ ከዓ ናብቲ ጋርቤጅ ዲስፖዛል ዘይምጉሓፍ
ካልእ ድማ እቲ ድሬን ናትናኻ ኣብ ዝተወሰነ ግዜ ክሊር ወይ ከዓ ምፅራይ ከዓ ሓጋዚ እዩ ማለት እዩ። ስለዚ እንድሕር ተዓቢሱ ትጠንቂ ዝኸውን እምበር እንድሕር እቲ ሲንክ ናትና ስሎው ድሬን ኮይኑ ሓደ ናብቲ ዲሽወሸርና ይምለስ እዩ። እቲ ዲሽወሸርና ድሬን ላይን እቲ ቱቦናቱ ትኺሉ ዝመፀ እንድሕር ኮይኑ እቲ ስሎፕ ወይ ከዓ እቲ ናቱ ባንዴሳ ንብሎ ናይ ዓድና እሱ እንድሕር ትሕቲ ናይቲ ድሬን ማይ ዝሓልፈሉ ኮይኑ እንታይ ዝኸውን እምበር ናብቲ ድሬን ክንዝኸይድ እቲ ማይ ትኺሉ ናብቲ ቱቦ ናይ ዲሽወሸር ይኸይድ ስለ ዘሎ እቲ ማይ ናብኡ ይኸይድ። ክንገብሮ ዘለና እምበር ሕጂ ነታ ናይ ዲሽወሸር ከምዚ ጌርና ዓፂፍና ከርቢ ክንገብራ ከምዚ ዓይነት ኤስ ክንፈጥረላ ከለና እቲ ማይ ዝመፅእ ንናብኡ ኣይምለስኒ ኣብኡ ጠጠው ንክብል ከምኡ ድማ እቲ ዝምለስ ሽታ እውን ናብቲ ዲሽወሸርና ኣይመፅእኒ ነቲ ሽታን ነቲ ማይን ትከላኸለልና ኣላ። ብሕፅር ዝበለት ነዚኣ ትመስል ምናልባት ኣብ ከምኡ ዝሰርሓሉ ግዜ ብግብሪ ከርእየኩም ከዓ ተስፋ ይገብር። ንእሽተይ ሓጋዚት ኮይና ንግዚኡ ረኺብኩማ ክትኮን ተስፋ ይገብር። ኣብ ቀፃሊ ብካልእ ስራሕ ክመፀኩም እየ። ንሕጂ ግን እዚኣ ተኣክል ሰላም ወሰናይ በብዘለኹሞ ሰላም መዓልቲ